ብርሃን سلام ጥዕናን ንዓኻትኩም ይኹን ኣብ ዝተፈላለየ ኩርናዓት ዓለም እትርከቡ ዝኸበርኩምን ዝኸበርክንን ተኸታተልቲ መደባት ሬድዮ ብርሃን ንሎሙን ከም ወትሩ ኣብ ወርሓዊ መደባትና ዝተፈላለየ ንዓኻትኩም ይምህሩን የዘናግዑን ዝበልናዮም ትሕዝቶታት ሒዝና ኣብ መስመር ተረኺብና ኣለና ክሳብ ፍጻመ መደባትና ምሳና ክትጸንሑ ብኽብሪ እንዓደምና ብመንገዲ ዛደርፍ ቢልና ናብ ትሕዝቶታትና ከነስክረኩም سنت دوت منو مني نوامبر مني وادو تمنو نسنت دوت منو مني نوامبر مني وادو تمسل متى برهان كدلي زفردان سنت فتبلي مني نوامبر مني وادو من سيكدم نسنته مخانا رسيع ويكونا تمال زوفره مدحنة حجر كلهم نسنات مخانو تفي ويكونا فلت زمهر الله سريح وزرح بلا رفيق وزوهل الله انت نسوغن نسنتك يبلا احلف وكلا حجر كبرت نالك تسكت فنو تسكت حزو تمسدخمك تتغزغزو تعدمت وتلو تنصباح تبللو عبيتي نسنتي عيلوم سمعي قعللو وزان سنت تعنت زيت منون كبكونت أتزان سنت زيت من الأسك يا شيف كبكونت زي وتلاك حالفة كلا زي عيلا أتمسن كلا عبيدين كلا تاريخ يسح حلا سنت دوت منو مني نوامبر مني وادو تمنو نسنت دوت منو مني نوامبر مني وادو تمسل متى برهان تدلي زفردان سنت فتبلي مني نوامبر مني وادو من سيكدم نسنته مخانا رسيع ويكونا تمال زوفره مدحنة حجر كلهم نسنت مخانو تفي ويكونا فلت زمهر الله سريح وزرح بلا رفيق وزوهل الله انت نسوغن نسنتك يبلا احلف وكلا حجر كبرت نالك تسكت فنو تسكت حزو تمسدخمك تتغزغزو تعدمت وتلو تنصباح تبللو عبيتي نسنتي عيلوم سمعي قعللو وزان السنات تعنت زيت منون كبكونت
أتزارسنت زيت من الأسدياشيد كابونت زعوات لك حالفة كلا زي عيلا أتمسين كلا عبيدين كلا تاريخ زيست حلا كنت من السناتهم برستز تخلو زنب زبان ديرا زبان زنبلبلو أنا وندقيري حميك كدلا حخل زعمري كهرمت كلا تمنى نمبر تمنى رو تمنى را تمنى نمبر زبان أخي هابت حلفو خي تبحلة وزي بالله أبيك رغبايلي انت عمين قالي إلى تحتتك بقبر خملس الرأز جبت تمنى نمبر تمنى رو تمنى را تمنى نمبر زي واتلاك حالفة كلا زي عيلا أتمسين كلا عبيدين كلا تاريخ يسر حلا كنت من السناتهم برستز تخلو زنب زبان ديرا زبان زنبلبلو أنا وندقيري حميك كدلا حفل زعمري كهرمت كلا تمنى نمبر تمنى رو تمنى را تمنى نمبر زبان أخي هابت حلفو خي تبحلة وزي بالله زلا أبيك رغبايلي انت عمين قالي إلى تحتتك بقبر خملس الرأز جبت تمنى نمبر تمنى رو تمنى را تمنى نمبر تمنى نمبر تمنى رو تمنى را تمنى نمبر تمنى نمبر تمنى رو تمنى را تمنى نمبر زخبركم سمعتنا فلامي تحستونا امبار مدب أتوكرأيو مدب أتوكرو نلومي قرما يصفها عنكي أدالي والله حقن أقدا سنتون دهسيس الله حقن سبن بديسيبلين تهانيس استخوصكو سمن سيتونن هاجر مدبر بوليس يبلان زخبركم تخاتاتلتي قدم بزعبا حقن سبن متنتانا قرب بزعبا ود سب موكا يدلي ود سب نابزا كل زي ركبان كل أزي سأنان علم بجزء فقادو زمت يكونن نسطر زي كونه أب عينتا فتات رؤون مريج أين بران حصير نويح رقيد كتين سليم سعدا وزته كوينو خفترون مريج يكونن كل زي استتقسى كاب إيدونا تحساسبون وصايو زي أب فتات رؤخنه أب مصاصو مريج يكون فقاد زي نبر ود سبغن ننبسو أبز عالم زي أمس رخبا نأفتات رعيمو أم منبارن زي منبارن نايجز زار سمرج أكختل قد نتاوي سب أو بحرياتيو مخنياتو ود سب قدم كل التلاليو نجر انتليو منبار زبل أمريو منبار جن انتايو منبار دا هيوت مستمقار منبار دا كتسالنت كامرغاص منبار دا هلاو خاموحاس ننتاينت منبار ببزح مقدي كتقلصون كتقصون تخيل تخون منبار جن قليل بدهو زي مخانو تموكرتات كامزكار طراي اخل چبطيو تخوله منبار عبي بدهو كاب كونه هيوت كان مصايخان قصالنت كهلو نمنباركا انتاي ملك كتتحزه تقبا هلاوخا بخمي اجباب كتوحس تخيل زبلو زي سجر حطوتات ملس ترخبلهم يدلي مخنياتو منبار مجمار كنبل كلنا قال سم جمار نبل سلازلنا ود سب ناي امر حطو كملس يزنبر حجون قال سم اسمن زبل حطو دب كبلك يخليو قال سم بحرياون سبعون تصابؤو قالسي مس كلهم تم منبار كاز فتاتنون نمنبار كان مخلاف زفتاتنو خان قدلات دق سبات حبر بزحلتنا وي طبيعتنان بحرياتنان متن قصرنان ملكنا نزفلاله نابنت سسع عقوب حكاي نطوف قرهي بلهي دخوم حيال چكان بقباق قحيلا ادوب متاللي قنوع عمصنيا
ፍትሐኛ ወዘተረፈ ጠቂስካ ዝውዳእ ኣይኮነን። ብኻልእ ሸነኽ ጾታን ባህርያትናን እውን እንተኾነ ወዲ ጓል ሰብኣይ ሰበይቲ ቆልዓ መንእሰይ ጎበዝ ሽማግለ ኩሎም ዞም ዝተጠቕሱ ጠበያትን ባህርያትን ዝውንን ወዲ ሰብ ብሓደን ኣብ ሓደ ምንባር ዝበሃልን መድረኽ ይራኸብ እሞ ኸደኣ ኩሎም ዞም ዝተጠቕሱ ማሕበራዊ ግጭታትን ጠበያትን ከምኡውን ኩሎም ዞም ባህርያዊ ፍልልያትን ደርባዊ ኣቃውማታትን ካልኦት ተጻረርቲ ባህርያትን ደቂ ሰባት ብዘይ ቀይዲ ከም ቃሕቶኦም ብፋልላዊ መገዲ ክነብሩ ናጽነት እንተዝህልዎም ብዘይ ቀል ዓለምና እታ ዝኸፍአት ገሃነብ ኣብ ምድሪ ወይ እውን ምድራዊ ሲኦል ኮይና ምሃለወት ፍጥረት ወዲ ኣዳም እውን ክቕጽለሉ ኣብ ዘይክእል ደረጃ ምበጽሐ ስለዚ እምበኣርዩ ወዲ ሰብ ዘይቅይዱነትን ፋልሉነትን ንዓለምን ፍጥረቱን ኣብ ሓደጋ ኸውድቓ ከም ዝኽእል ተገንዚቡ ማዕርነቱ ዘረጋግጸሉ ህላውኡ ዘውሕሰሉ ጥበብ ክምህዝ በቕዐ እዚ ካብ ኩሉ ዓመፅን ጐነፅን ካብ ኩሉ ዓይነት ጊላን ጐይታን ኮታ ካብ ኩሉ ሰብኣውን ባህርያውን ተጽዕኖን ተጻብኦን ዋልታ ኾይኑ ዝሕልወካ ብሓፈሽኡ ንኹሎም ደርባዊ ፍልልያትካን ማሕበራዊ ግጭታትካን ዓሪቑ ዘመሓድረካ ረቂቕ ኣምርካ እዩ እቲ ሕጊ ተባሂሉ ዝጽዋዕ። ስለዚ ሕጊ እንታይ እዩ ዝብል ሕቶ ሕጊ ናይ ሓባር ህይወት እዩ ኢልካ ኸትምልስ የድልየካ። ምኽንያቱ ሕጊ ልክዕ ከም ማይ ኣየር መግቢ ክዳን መጽለሊ ዘድልየካ ሕጊ ኸዓ ሓደን ኣውራን እዩ። ብዘይህላዊ ሕጊ ክብጻሕ ዝኽእል ምዕባለ ዕብየትን ብልጽግናን ለውጥን መግደፎ ህላውነትካ እውን ዕድመ ይብሉን። ዝኾነ ዓይነት መልክዕ ምንባር ይሃልወካ ብዘይህላውነት ሕጊ ቀጻልነት የብልካን። ኩሎም ቶም ንምንባር ዘድልዩኻ መሰረታውያን ባእታታት ህይወት ኣየር ማይ መግቢ ክዳን መጽለሊ ክንዲዝደልኻዮ ዓቐን ይሃልውኻ ሕጊ ዝበሃል ኣመሓዳርን ዳኛን መንጎኛን እንተዘይብልካ ኩሎም ናትካ ዘይምዃኖም ምዝካር ልቦና እዩ። ምኽንያቱ ሕጊ ወዲ ሰብ ዝፈጥሮ እቲ ኻሊእ ህይወት እዩ። እግዚኣብሔር ንወዲ ሰብ ምስ ፈጥሮ ወዲ ሰብ ከዓ ሕጊ ፈጢሩ። ስለዚ ሰብ ጓሳ ሕጊ እዩ፣ ሕጊ ከዓ ጓሳ ወዲ ሰብ እዩ። ሰብ ክህሉ እንተኾይኑ ሕጊ ክህሉ ኣለዎ፣ ሕጊ ክህሉ እንተኾይኑ ከዓ ወዲ ሰብ ክህሉ ኣለዎ። ወዲ ሰብ ኣብ ዘይብሉ ግን ሕጊ የለን። ምኽንያቱ ካብ ሕጊ ወፃኢ ክኸይድ ንዝተረኽበ ሰብ ሕጊ ካብ ሰብ ወፃኢ እዩ ኢሉ ይጉሕፎን ይፈርዶን። ከመይሲ ሰብ እዩ ኣብ ታሕቲ ሕጊ እምበር ሕጊ ይኮነን ኣብ ታሕቲ ደቂ ሰብ። ሕጊ ዝበሃል ማዕርነት ደቂ ሰባት ዝሕሉን ሰብ ጥራይ ምዃኑ ዝኣምንን እዩ። ሕጊ ንጉቦን ብልሽውናን ዝቕበል ኣእዳው የብሉን። ሕጊ ናብ ዝተወራረቐ ቤት ሃብታማት ተዓዲሙ ዘብጽሕ መሓውር እውን የብሉን። ሕጊ ውሽጣዊ ተሓሳስባኻን መንፈሳውነትካን ደኣምበር ክእለትካን ግዳማዊ ነገራትካን ዘይዓጅቦ ካብ ማህፀን ሓቅን ሕልናን ዝተወልደ ፍትሒ ማለት እዩ። ሕጊ ብኣእምሮን ኣተሓሳስባን ዝድህሰስ ደቂ ሰባት ዝጓዓዝሉ ናብ ዕብየትን ብልጽግናን ብቕዓትን ዝወስድ ዘብጽሕን ስግኣት ዘይብሉ እሙን መገዲ ማሕበራዊ እፎይታ እዩ። ሕጊ ዘይምህላው ወይ ሕጊ ምጥሓስ ከዓ ብኣንጻር ዝተጠቕሰ ምዃኑ ምፍላጥ ዓብዪ ልቦና እዩ። ኩሉ እትፍጽሞ ዘበለ ምጥሓስ ሕጊ ኣባል ምህናፅን ምስራሕን ገይሩ ኣብ ጐድኒ ተስፋን ብሩህ መጻእን ኣብ ጐድኒ ዕብየትን ብልጽግናን ዘሰልፍ ዘይኮነስ ኣባል ዕንወትን ዝርጋንን ገይሩ ኣብ ኣንጻር ሰብኣውነትን ምንባርን ዘሰልፍ ጸላም ምዃኑ ምስተውዓል ክሓተካ እዩ። ስለዚ ሕጊ ምጥሓስ ከኸትሎ ዝኽእል ዕንወትን ንገዛእ ርእስኻ ከውርደልካ ዝኽእል ሳዕቤንን ዘይተለል እንተኾይንካ ዓይንኻ ዘይኮነስ ልብኻ ክትከፍት የድልየካ። ኣገዳስነት ተራ ሕጊ ኣብ ህይወት ደቂ ሰባት ክትርዳእ ትኽእል ሰብ እንተ ደኣ ኾይንካ ብዘይ ሕጊ ህይወት ከም ዘየለ ምግንዛብ ዘጸግመካ ይመስለንን። እስከ ንንውሽጥና ንሕተት ሕጊ ንብረት ውልቀ ሰባት ድዩ? ኣዋንነት ሕጊ እጃም ዘይብልና ኮይኑ ዝስማዓና፣ ሕጊ ምኽባርከ ንኻልኦት ምኽባር ኮይኑ ዝስማዓና ብዙሕ ክበሃል ይከኣል ይኸውን። ሕጊ ምኽባር ነፍሰ ክብሪ እዩ። ከም ባህ ዝበለካ ክትነብር ዝኽልክለካ የለን። ባህታኻ ግን ንኻልኦት ሕማቕ ጽልዋ ክህልዎ ይብሉን።
ከተእውን ተደሊኻ ኣውያትካ ንስኻ ጥራይ ክሰምዖ ትሕተት ሕጊ እቶም ብህይወት ዘለና ጥራይ ዘይንእውዶ እቲ ዝኸበረ ውርሻ ደቂ ሰባት እዩ ስለዚ ንሰብ ዘይኮነ ንሕጊ ንገዛእ ሬድዮ ብርሃን ብ97.5 ሜጋሃርስ ብኤፍኤም ባንድ ካብ ከተማ ዙሪክ ዝመሓላለፍ መደብ ሬድዮ ብርሃን ኢኹም ትከታተሉ ዘለኹም ክቡራት ሰማዕትና ኣብዚ ሓለፈ መደባትና ንሓፈሻዊ ድሕረ ባይታ ታሪኽን ጂኦግራፊያዊ ኣቀማምጣን ስዊዘርላንድ ዝምልከት ዝርዝር ትሕዝቶ ኣቕሪብና ምንባርና ይዝከር ንሎሚ ድማ ካንቶን ዙሪክ ብፍላይ ዝህስስ ትሕዝቶ ቀሪብና ኣለና ናብኡ ከነብለኩም ሳምሶን ኪዳነ ተርጊሙ ኣዳልይዎ ኣሎ ካንቶን ዙሪክ ሓንቲ ካብተን ዓበይቲ ካንቶናት ስዊዘርላንድ ኮይና ብ1351 ዓመተ ምህረት ኣብ ኮንፌደሬሽን ስዊዘርላንድ ተጸንቢራ ጠቕላላ ስፍሒ መሬት ካንቶን ዙሪክ 1729 ኪሎ ሜትር እዩ ኣጠቓቕማ መሬት ካንቶን ዙሪክ ከም ዝስዕብ እዩ 22 ሚእታዊት ንመንበረ ገዛ 42 ሚእታዊት ንሕርሻ ከምኡውን 30 ሚእታዊት ብገረብ ዝተሸፈነ ዱር እዩ 6 ሚእታዊት ድማ ንቐላያትን ወሓይሳትን የጠቓልል ኣብዚ ሕጂ እዋን ብዙሕ ህዝቢ ካንቶን ዙሪክ 1.4 ሚልዮን እዩ ዋና ከተማ ካንቶን ዙሪክ ድማ ከተማ ዙሪክ እያ ካንቶን ዙሪክ 168 ገማይንደታት ኣለዋ ከምኡውን 12 ምምሕዳራዊ ከባቢ ኣለዋ ኣስማተን ድማ እዚ ዝስዕብ እዩ ዙሪክ ቪንተርቱር ቡላኽ ዲቲኮን ኣፎልተርን ሆርገን ኡስተር ማይለን ዴልስዶርፍ ፊፊኮን ሂንቪል ኣደልፊንገር እየን ኣርማ ካንቶን ዙሪክ ሰማያውን ጻዕዳን ሕብሪ ዘለዋ ኮይና እቲ ሰማያዊ ሕብሪ ነቲ ማያዊ ክፋል ዝመልክት እዩ ካንቶን ዙሪክ ብቐላያት ወሓይዛትን ሃብታም ካንቶን እዩ ኣስማትቶም 3 ዓበይቲ ቀላያት ድማ እዚ ዝስዕብ እዩ ስምቲ ዝዓበየ ቀላይ ዙሪክ ይበሃል 59.8 ኪሎ ሜትር ስፍሓት ኣለዎ እቲ ካልኣይ ድማ ቀላይ ግራይፈን ይበሃል ስፍሓቱ 8.3 ኪሎ ሜትር እዩ እቲ ሳልሳይ ቀላይ ፊፊኮን ይበሃል ስፍሓቱ 3.1 ኪሎ ሜትር እዩ ዙሪክ ናይ ባህሊ ብዙሕነት ዘለዋ ካብ ዝተፈላለዩ ሃገራት ዝመጹ ወጻእተኛታት ዝቕመጥዋ ከተማ እያ ካብዚኣቶም እቶም ዝበዝሑ ጀርመናውያን ኢጣልያውያንን ፖርቱጋላውያንን እዮም ብጠቕላላ ካብ ተቐማጦ ብዙሕ ህዝቢ ዙሪክ እቶም 26 ሚእታዊት ወጻእተኛታት እዮም ጀርመናውያን 83,000 ኢጣልያውያን 50,000 ፖርቱጋላውያን 19,000 ሰርባውያን 14,000 ቱርካውያን 13,000 ከምኡን ኮሶቫውያን 12,000 እዮም ዙሪክ ኣብ ቋንቋ ጀርመን ዝዛረብ ካንቶናት ስለ ዝኾነት ቀዳማይ መራዳድእን ኣብ ቤት ጽሕፈታት ዝጥቀሙሉ መሳርሕን ቋንቋ ጀርመን እዩ ብተወሳኺ ናይ ካልኦት ዓድታት ቋንቋታት እውን ኣብ ዝተፈላለዩ ናይ ስራሕ ትካላትን ቤት ጽሕፈታትን ዝውትሩ እዩ ንኣብነት ዳርጋ ኣብ ኩሉ ቦታታት ቋንቋ እንግሊዝ ይስማዕ እዩ ብተወሳኺ ድማ ቋንቋ ፈረንሳ
ጣልያን ከምኡን ቋንቋ ስፔን ኣብ ዝተፈላለዩ ኣብያተ ትምህርቲ ኮሌጃትን መሰልጠኒ ማእከላትን ይጥቀሙ እዮም። ከተማ ዙሪክ ኣብ ጫፍ ክፋል ናይ ቀላይ ዙሪክ ዝተደኮነት ኮይና ክሳብ 400,000 ዝበጽሕ ብዝሒ ህዝቢ ዘለዋ ዝዓበየት ከተማ ስዊዘርላንድ እያ። ጽዑቕ ምንቅስቓስ ህዝቢ ዝረኣየላ ከተማ እውን እያ። ከተማ ቪንተርቱር ድማ ድሕሪ ከተማ ዙሪክ እታ ዝዓበየት ከተማ ካንቶን ዙሪክ እያ። ልዕሊ 106,000 ተቐማጢ ህዝቢ ዘለዋ ማእከል ኢንዱስትሪን ዓበይቲ ማሽነራታትን ዝስራሓላ ከተማ እያ። እዚ ድማ ተወሳኺ ሰብ ንክመጽእ ሰሓቢ ገይርዋ ጥራይ ዘይኮነስ ብማእከል ትምህርትን ንግድን ንኽትከውን ዓብዪ ኣበርክቶ ገይሩ እዩ። ሓደ ዘገርም ነገር ኣሎ። ንሱ ድማ እቶም ኣብ ዙሪክ ዝቕመጡ ሰባት ነዚ ሓቅታት ብዘይምፍላጦም እዩ። ዙሪክ ካብተን ኣብ ዓለምና ዝርከባ 215 ፍሉጣት ከተማታት ብመርሰር ካምፓኒ ዝግበር ዓመታዊ መጽናዕቲ ቀዳመይቲ ብዝበለጸ ህይወት ዘለዋ ከተማ ምዃና እዩ። እዚ መጽናዕቲ ድማ ኣብ ስራሕ፣ ገዛ፣ መዘናግዒ ቦታታት፣ ትምህርቲ፣ ውሕስነት ህይወት፣ ጥዕና ከምኡውን ኣብ መስመራት መጓዓዝያ ዝተመርኮሰ እዩ። ከተማ ዙሪክ ብደረጃ ዓለም ተፈላጥነት ዘለዋ ናይ ቁጠባ ወይ ናይ ፋይናንስ ማእከል እያ። ዝዓበየ ክፋሉ ድማ ባንክን ኢንሹራንስን የጠቓልል። ካብዚ ብዝለዓለ ደረጃ ዙሪክ እታ ዝበለጸት ማእከል ኢንዱስትሪን መጽናዕታዊ ምርምርን ወይ ናይ ሪሰርች ሰንተር እያ። ልዕሊ 70,000 ዝኾና ንኣሽቱን ማእከላትን ዓበይትን ትካላት ክሳብ ሓደ ሕምሲት ዝኸውን ኣብ ቁጠባ እቲ ሃገር ማለት ግሮስ ዶሜስቲክ ፕሮዱክት GDP ኣበርክቶ ይገብራ። ዙሪክ ብኮምፒተርን ብቴክኖሎጂካዊ ትሕቲ ቅርጽን እውን ዝተፈልጠት እያ። መስመር መጓዓዝያ ዙሪክ ሓደ መትኒ ናይ ቁጠባ ምንጪ እዩ። 28 ኤስፓን መስመራት ባቡር ኣብ 592 ኪሎ ሜትር ዘርግሐ መበገሲ መጓዓዝያ መስመራት ኣለዋ። ከምኡውን ኣብ 7,354 ኪሎ ሜትር ዝተዘርግሐ መስመራት ባቡር ኣብ ከተማ ዝተዘርግሑን ምስ ካልኦት ካንቶናት ዘራኽቡን ንመጓዓዝያ ዘገልግል ትሕተ ቅርጺ ኣለዋ። ካንቶን ዙሪክ ንህዝባውን ንግዳውን መጓዓዝያ ዘገልግል ኣብ ሰሜናዊ ክፋል እታ ከተማ ዝተደኮነ ዓለም ለኻዊ ተፈላጥነት ዘሎ መዕርፎ ነፈርቲ ኣለዋ። እዚ ነዛ ከተማ ናብ ኩሉ ኩርናዓት ዘራኽብ ኣፍ ደገ ኮይኑ ኣብ ዓመት ልዕሊ 23 ሚልዮን ኣጋይሽ በዚ መዕርፎ ነፈርቲ ይኣትውን ይወጹን። ልዕሊ 24,000 ሰራሕተኛታት ድማ ኣብዚ መዕርፎ ነፈርቲ ይሰርሑ። ካልእ ብደረጃ ዓለም ተቐባልነት ዘለዎ ዩኒቨርሲቲን ብኤቲሃ ዝፍለጥ ኣይዲጌኖሼ ቴክኒሼ ሆክሹሌ ማለት ሃገራዊ ዩኒቨርሲቲ ቴክኒክ ኣለዋ። ኣብዚ ዩኒቨርሲቲ ካብ ዝተፈላለየ ኩርናዓት ዓለም ዝመጹ ልዕሊ 20,000 ተምሃሮ ዝተፈላለየ ዓውደ ፍልጠት ሳይንስ ይመሃሩ። ኣብ ከተማ ዙሪክ ብደረጃ ሃገር ዝፍለጣ ዓበይቲ ጋዜጣታት ከም በዓል NZZ፣ ኖየ ዙሪኸር ዛይቱንግን ታገስ አንዚገር ይሕተማ። ናይ ገዛእ ርእስኻ መደበር ቴሌቪዥን ፍሉጥ ዝኾነ 24 ሰዓታት ዝፍኖ መደበር ሬድዮ እውን ኣለዋ። ሃይማኖታውያንን መንግስታውያንን በዓላት ስዊዘርላንድ ኣብ ስዊዘርላንድ ሕጋውያን በዓላት ተባሂለን ዝፍለጣ ዕለታት ማለት ብደረጃ ሃገር ዝበዓላን ኩለን መንግስታውያን ኣብያተ ጽሕፈታትን ዘይመንግስታውያን ብሕታውያን ትካላትን ዕፁው ኮይኑ እዘን ዝስዕባ ዕለታት እየን። ሓድሽ ዓመት ዕለት 1 ጥሪ፣ በዓል ትንሳኤ፣ ዓርቢ ስቕለት፣ ሶኒ፣ ፋስጋ ማለት ድሕሪ በዓል ፋስጋ ዘሎ ሶኒ መዓልቲ ሰራሕተኛታት ዕለት 1 ግንቦት። ኣብዚ መዓልቲ ካብ ዝተፈላለየ ቦታታት ዝመፁ ሰራሕተኛታት ሰላማዊ ሰልፊ ይገብሩ። ማሕበር ሰራሕተኛታት ስዊዘርላንድን ካልኦት ማሕበራውያን ትካላትን ዝተፈላለዩ ጭርሖታት ዘለዎም ሰላማዊ ሰልፊ ይውድቡ። ንኣብነት ወሰኽ ደሞዝ፣ ምጉዳል ቀረጽ፣ መሰል ሰራሕተኛታት ይመሓየሽ፣ ምስ ስደተኛታት ሓድነት ምፍጣር ወዘተ ዝብሉ ጭርሖታት ይርከብዎም። መዓልቲ ምውታት ዕለት 1 ሕዳር ኣብዚ መዓልቲ ኩሎም ፋሚሊ ብሓንሳብ ኮይኖም ናብ መቃብር ብምኻድ ነቶም ኣቐዲሞም ዝሞቱ ቤተሰቦም ብሕልናን መንፈስን ይዝክርዎም። በዓል ልደት ዕለት 25 ታሕሳስ በዓል ልደት ማለት ኢየሱስ ክርስቶስ ተወልደሉ ዕለት 1 ጥርን ማለት ሓድሽ ዓመትን ብደረጃ ኤውሮጳ ዝበዓላ ኣገደስቲ ዕለታት በዓላት እየን። ኣብ ስዊዘርላንድ ዘለዉ 26 ካንቶናት በብሃይማኖተንን ልምደንን ተወሰኽቲ በዓላትን የብዕላ። 3 ሰብ ጥበብ ዕለት 6 ጥሪ ድሕሪ ምውላድ ኢየሱስ ክርስቶስ 3 ሰብ ጥበብ ነቲ ዝተወልደ ህፃን ክርእይዎ ኢሎም ኣብ ትሽዑ ዝነበረ ንጉስ ሄሮዶስ ፍቓድ ብምሕታት ዝበፅሕሉ መዓልቲ እዩ። በዓል ካርኒቫል ወይ በዓል ፋስናክት ኣብ ወርሒ የካቲት እዚ በዓል እዚ ኣብ ካንቶናት ሴንትራል ሽቫይዝ ከም ካንቶን ሉዘርን ከምኡን ካንቶን ባዝል ብክብ ዝበለ ድምቀት ይበዓል።
መበገሲ ናይ ዝበዓል ቅድሚ 200 ዓመት ኣብ ግዜ ዛሕሊ ክራማት ከም ዝናይ ሕጂ እዋን ዘመናዊ መሞቂ ወይ መውዓይ ስለ ዘይነበሮም ብዙሕ ሽገሩ ከም ዝነበሩ ይግለጽ። ነቲ ብርቱዕ ዛሕሊ ንምፍርራሕን ምህዳምን ኩሎም ህዝቢ ክፉእ ማስኬራታት ዘፍርሕ ሕማቅ ክዳውንትን ብምግባር ኣብ ጎደናታት ብምውፃእ ሰልፊ ይገብሩ እሞ ብድሕሪኡ ቀልጢፉ ንፋስ ጽድያ ይመጽእ ነበረ ይበሃል። ሴክሴ ሎይተ ኣወርሒ ሚያዝያ ዝብዕል እዚ በዓል ኣብ ከተማ ዙሪክ ጥራይ ዝካየድ በዓል ኮይኑ ኩለን መንግስታውያንን ብሕታውያን ትካላት ይዕፀው። እዚ በዓል ብከምዚ ስዕብ ይካየድ። ሓደ ቦግ ዝበሃል ሽኔማን ብጠዋሉን ጉንድን ገይሮም ሓደ 5 ሜትሮ ዝቕመቱ ምስሊ ሰብ ይቕሙ። ኣብ ርእሲ እዚ ድማ ሓደ ዝነቱግ ወይ ዝፍጀር ነገር ይገብሩሉ። ሰዓ 6 ናይ ምሸት ኩሉ ሰብ ምስ ተኣከበ ብሓዊ የቃጽልዎ እሞ እታ ርእሲ ክሳብ ትነቱግ ይጽበዩ። እንተ ደኣ ኣብ ውሽጢ 5 ወይ 10 ደቂቕ ነቲጉ ጽቡቕ ዝኾነ ናይ ሓጋይ ማለት ሳመር ግዜ ክኾነልና እዩ ይብሉ። እንተ ደኣ ንውሕ ዝበለ ግዜ ወሲዱ ድማ ሕማቕ ዝኾነ ናይ ሓጋይ ግዜ ክመጽእ እዩ ይብሉ። ንኣብነት ኣብዚ ዓመት እዚ ክሳብ 45 ደቂቕ እታ ርእሲ ከይነተጎት ስለ ዝጸንሐት ሕማቕ ሓጋይ ክኸውን እዩ ኢሎም ነይሮም። ከምቲ ዝበልዎ ድማ ናይ ሎሚ ሓጋይ ጽቡቕ ስለ ዘይነበረ ከምቲ ዝበልዎ ኮይኑ ማለት እዩ። ዙርፌስት ኣብ ወርሒ ሓምለ ኣብ ጎደናታት ዙሪክ ዝተፈላለዩ መግብታትን ሙዚቃን ብምድላው 3 መዓልቲ ዓርቢ ቀዳም ሰንበት የብዕልዎ። ዙርፌስት ኣብ ወርሒ ነሓሰ እዚ በዓል ድማ ክሳብ 1 ሚልዮን ህዝቢ ዝሳተፍዎ ኮይኑ ኩሎም መንእስያት ናይ ለይቲ ክዳን ብምልባስ ካልእ ፍልይ ዝበሉ ቅዲ ኣከዳድና ብምድላው ኣብ ጎደናታት እታ ከተማ ሚዚክ፣ ቴክኖ ሚዚክ፣ ሃውስ ሚዚክ ብምድላው ዘብዕልዎ በዓል እዩ። ኣብዚ በዓል እዚ ቆልዑትን ህፃናትን ምስታፍ ኣተባብዒ ኣይኮነን። ክናፐን ሺሰን ሹትሰን ፌስት ኣብ ወርሒ መስከረም እዚ በዓል ድማ ኣወዳትን ኣዋልድን ብጨመተ ማንቲክ ክራማ ዝወዳደሩሉ ፍሉይ በዓል እዩ። ሰቲ ክላውስ ዕለት 6 ታሕሳስ እዚ በዓል ኣብ ስዊዘርላንድ ፍሉጥ ኮይኑ ብከምዚ ዝስዕብ ይበዓል። ንህፃናት ድማ ብጣዕሚ የገድስ። ሓደ ሰብኣይ ጸሊም ክዳን ዝለበሰን ሽሙትስሊ ይበሃል። ሓደ ካልእ ሰብኣይ ድማ ጻዕዳን ቀይሕን ሕብሪ ዘለዎ ክዳን ብምልባስ ዝተፈላለዩ ህያባት ኣብ ኣድጊ ጽዒኖም ገዛ ገዛ እንዳኸዱ ንቆልዑት ዝተፈላለዩ ህያባት ይህቡ። እዚ ድማ ነቶም ኣብ ገዛ ዝርብሹ ህፃናት ስነ ስርዓት ንክገብሩ ተባሂሉ ዝዳሎ እዩ። ባህላዊ ምግብታት ስዊዘርላንድ ራክለት ብድንሽን ፋርማጆን ዝዳሎ ምግቢ፣ ፉንዱ ብባንን ፎርማጆን ዝዳሎ ምግቢ፣ ሮሽቲ ብድንሽን ሽጉርትን ዝዳሎ ምግቢ፣ ገሽኔስ ዘልተ ብስጋን ቃንጥሻን ዝዳሎ ምግቢ። እዚኣቶም እቶም ዝተፈልጡ ናይ ስዊዘርላንድ ባህላዊ ምግቢ እዮም። ባህላዊ ሙዚቃ ስዊዘርላንድ እቶም ፍሉጣት ባህላዊ ሙዚቃ ስዊዘርላንድ ሌንደለር ሚውዚክ፣ ዮደል ሚውዚክ፣ ኣልፎርን ሚውዚክ፣ ሃንዶር ገል ሚውዚክ ይበሃሉ። ናይ ሓበሬታን ምኽርን ትካላት ኣብ ከተማ ዙሪክ ንስደተኛታት ዝሕግዛ ናይ ምኽርን ሓበሬታን ሓገዝ ዝገብራ ትካላት ከምኡውን ብነጻ ትምህርቲ ቋንቋ ጀርመን ዝህባ ትካላት ኣለዋ። ዓይነት ወረቐት ብዘየገድስ NFBC ዘለዎ ኩሉ ብነጻ ሓገዝ ክረክብ ይኽእል። ንኣብነት ሶሊኔትስ እዚ ትካል እዚ ንስደተኛታት ብነጻ ናይ ትምህርቲ ሓገዝ ክገብር ኮይኑ ኣብ ከተማ ዙሪክ ኣድራሻ ሽታውፋኸርስ 1604 ዙሪክ ይርከብ። ኩሉ ግዜ ዓርቢ ካብ ሰዓት 10 ክሳብ 12 ቅድሚ ቀትሪ ንኩሉ ሰብ ብማዕረ ትምህርቲ ቋንቋ ጀርመን ብነጻ ይህብ። ብድሕሪ ትምህርቲ ድማ ብሚታግ ቲሽ ዝፍለጥ ፋዱስ ንኩሉ ሰብ ናይ ምሳሕ ግዜ ብነጻ የዳሉ። ብተወሳኺ እዚ ትካል እዚ ዝተፈላለዩ ንጥፈታት የዳሉ። ንኣብነት ብሓንሳብ ኮንካ ፊልም ብምርኣይ፣ ቋንቋ ምምዕባል፣ ብሓንሳብ ኮንካ ናይ ድራር ግዜ ብምድላው፣ ምስ ሰባት ምልላይ፣ ብሓንሳብ ኮንካ ዝተፈላለዩ ኣገደስቲ ቦታታት ምብጻሕ፣ ከምኡን ዝተፈላለዩ ናይ ስፖርት ንጥፈታት ብምስራሕ ንስደተኛታት ቀልጢፎም ንክወሃሃዱ ምሕጋዝ ዝብሉ ይርከብዎም። ኣውቶኖሚ ሹለ እዚ ትካሉን ብተመሳሳሊ ከም ሶሊኔትስ ንስደተኛታት ብነጻ ዝሕግዝ ትካል እዩ። ብነጻ ትምህርቲ ቋንቋ ጀርመን፣ ኮምፒተር ኮርስ፣ ተወሳኺ ናይ ቁፅሪ ትምህርቲ ኣገልግሎታት ብነጻ ይህብ። ኣድራሻ ኣብ ጠቓሊማት ፕላትስ ሲልከ 125 ዙሪክ ኮይኑ ዝኽፈተሉ ግዜ ሶኒ ሮቦ ዓርቢ ካብ ሰዓት 10 ክሳብ
ساعت 13 ድሕሪ ቀትሪ ድማ ካብ ሰዓት 13:30 ክሳብ 19 እዩ B eines B zwei Berufs Information Zentrum እዚ ትካል እዚ ንኩሉ ስደተኛ ኣብ ግዜ ምምራጽ ሞያዊ ትምህርቲ ናይ ምኽሪ ሓገዛት ይገብር እዚ ትካል ኩሉ ግዜ ካብ ሶኒ ክሳብ ዓርቢ ክፉት ኮይኑ ናይ ዝርርብ ቆጠራ ብምሓዝ እንታይ ዓይነት ናይ ሞያ ትምህርቲ ክትመርጽ ከም እትኽእልን ከመይ ጌርካ ከተመልክት ከም ዝከኣለካን ኩሉ ጽሑፋትካ መእረምታ ብምግባር ናብ ዝምልከቶ ኣካል ኣብ ምልኣኽ ሓገዛት ይገብር B eines B zwei በቕረባ ዝርከብ ንኣብነት ኣብ ከተማ ዙሪክ ኦርሊኮን ኮይኑ ኩልኹም ኤርትራውያን ተጠቀምቲ ናይዚ ኣገልግሎታት ክትኮኑ በዚ ኣጋጣሚ ክንሕብረኩም ንፈቱ ዙሪኸር ቤራቱንግሽቴለ ፉር ኣዚል ሹኸንደ ኣብ ከተማ ዙሪክ እዚ ትካል ንሕጊ ዝምልከት ጉዳይ ናይ ምኽሪ ኣገልግሎታት ዝህብ ትካል እዩ ኩሎም ሓተት ዕቕባ ዝኾነ ሕቶ ምስ ወረቐት ዝተተሓሓዘ ጉዳይ ምስ ዝህልዎም ናብ እዚ ትካል ብምኻድ ናይ ምኽርን ሓገዝን ኣገልግሎት ክረኽቡ ይኽእሉ ዝኽፈተሉ መዓልትን ሰዓትን ረቡዕ ካብ 13:30 ክሳብ 17 ቦታ ኣብ ከባቢ ሎኸርጉት ኮይኑ ኣድራሻ ቤራታ ስትራሰ 803 ዙሪክ እዩ ማፕስ ዙሪክ ኣጀንዳ እዚ ኣጀንዳ ብትካል ኣቆዘት ወርሓዊ ትሕተም ኮይና ንስደተኛታት ኣብ ባህላዊ ውህደቶምን ንምሕጋዝ ተባሂሉ ብዝተፈላለየ ቋንቋታት ኣገዳሲ ሓበሬታን ትሕዝቶን ዘለዋ እያ ቀንዲ ትሕዝቶኣ ኣብ ባህልን ናይ ዕረፍቲ ግዜን ፋሚልን ዘተኮረ ኮይኑ ጥልቕ ዝበለ ቦታን ግዚኣ ሓበሬታ ዘለዋ ኣጀንዳ እያ ትሕዝቶ ንቆልዑትን ዓበይትን ዝኸውን ዝተፈላለዩ ናይ ስፖርት ሓበሬታ ንባህላዊ ምልውዋጥን ናብራ ህይወት ዘንጸባርቕ ኣብ ግዜ ዕረፍቲ ሰብ ክዘናግዓሎም ዝኽእሉ ሓበሬታ ኣገደስቲ ናይ ዑደትን ምብጻሕን ቦታታት ምብጻሕ ቤተ መዘክር መካነ እንስሳታት ቤተ መጻሕፍቲ ኣገደስቲ ትካላት ስዊዝ ዝተፈላለዩ ናይ በዓላትን ሙዚቃን ምርኢት ቲያትርን ወዘተ የጠቓልል ኩሉ ሰብ ነዚ ኣጀንዳ ብነጻ ብምውሳድ ክጥቀመሉ ይኽእል ኤሪ ኢንፎዘንትሮም እዚ ማእከል ሓበሬታ ብትካል ኤንሲቢኣ ዝካየድ ኮይኑ ዕላምኡ ንኤርትራውያን ተቐማጦ ካንቶን ዙሪክ ብቋንቋ ትግርኛ ሓበሬታ ብምሃብ ኣብ ማሕበራውን ባህላውን ውህደት ደገፍ ንምግባር እዩ ንኣብነት ምቱርጋም ደብዳቤታት ሓገዝ ኣብ ምድላይ ገዛን ስራሕን ቤት ትምህርትን ሞያን ከምኡውን ንጥዕናን ማሕበራዊ ኣገልግሎታት ስዊዘርላንድ ዝምልከት ሓበሬታ ይህብ ኣድራሻ ክራመር ስትራሰ 7/6004 ዙሪክ ዝኽፈተሉ ሰዓታት ዓርቢ ካብ ሰዓት 16 ክሳብ ሰዓት 10 ምሸት እዩ Blümlis halb in der Sommernacht, nachdem ich einen Bergtour gemacht, da hat sie getroffen vor der Hütte raus. Sie hat Wasser geholt für einen Blumenstrauß, auf dem Bänkli vor dem leeren Stall. Sagt sie zu mir, es ist kein Zufall, ich glaube, wir sind nur einmal hier. Als wär so viel, vergessen is nie. Halbe Rosen, kommen wir in Sinn. Halbe Rosen, sie das, sie denn. Halbe Rosen, müssen das sie sein. Und aber wo der Herbst ist gekommen, da ist sie wieder fort. Fort ist fort und gleich hat's geschneit. Liebe kommt und Liebe geht. Das ist jetzt schon ein Weile her. Hat manchmal wollen, dass es nicht so wär.
Und immer wenn ich die Berge sehe, ist es wieder um mich geschehen. Alpenrosen kommen mir in Sinn. Alpenrosen, sie das, sie denn. Alpenrosen müssen das, sie sein. Morgen neben uns im Heu legen sie. Alpenrosen kommen mir in Sinn. Alpenrosen, sie das, sie denn. Alpenrosen müssen das, sie sein. Und neben uns im Heu legen sie. Alpenrosen kommen mir in Sinn. Alpenrosen, sie das, sie denn. ዝኸበርኩምን ዝኸበርክንን ተኸታተልቲ መደባት ሬድዮ ብርሃን ምሳና ክትህሉ ተስፋ እናገበርና ካብዚ ብምቕጻል ንስራሕ ብዝምልከት ምስ ሄር ካስፐር ሽናይደር ዝተገብረ ሓጺር ቃለ መጠይቕ ከነቕርበልኩም ኢና። ሄር ካስፐር ነብሱ ብምልላይ ይጅምር። Also mein Name ist Kaspar Schneider. Ich arbeite bei der AOZ, das ist eine Organisation im Migrationsbereich und ich arbeite da im Bereich der beruflichen Integration. Wir haben Angebote, Coaching-Angebote oder Beratungsangebote, bei denen wir unsere Teilnehmenden, das sind Menschen mit Migrationshintergrund, unterstützen, eine Stelle, eine Lehrstelle oder eine Festanstellung im Arbeitsmarkt zu bekommen. Und natürlich, wir hoffen da oder wir streben das auch an, eine nachhaltige, langfristige Stelle. Bei uns arbeiten 9 Coaches mit mir zusammen und wir begleiten je nachdem 125 bis 150 Personen in diesem Prozess. Ich selbst bin gelernter Handwerker. Ich habe mal das ist nicht unten, sondern ich habe mit einem Fundament angefangen als Handwerker. Das ist auf Sekundarstufe 2, das heißt eine berufliche Grundausbildung. Ich habe dann später studiert und noch Weiterbildungen gemacht und mich immer so eigentlich qualifiziert für den Arbeitsmarkt und den nächsten Schritt hier. Ich war selbst als UNO-Mitarbeiter auch im Ausland tätig, unter anderem in Eritrea für ein Jahr lang in Asmara. ሄር ካስፐር ሽናይደር በሃል ኣብ ኣወዘት ካ እሰርሕ እዚ ናይ ስደተኛታት ትካል ኮይኑ ኣነ ኣብ ሞያዊ ኢንቴግሬሽን ወይ ምውህሃድ እሰርሕ ንሕና ንናይ ስደት ድሕረ ባይታ ዘለዎም ሰባት ዝተፈላለየ ኣገልግሎታት ምኽርን ሓበሬታን ንህብ እቶም ስደተኛታት ቅጻልነት ዘለዎ ውሑድ ስራሕ ንክረኽቡ ንተሓጋገዝ ኣብዚ 9 ሰባት ኣለና ካብ 125 ክሳብ 150 ዝኾኑ ስደተኛታት ንሕግዝ ኣነ ኣብ ካልኣይ ደረጃ 2 ሞያዊ ትምህርቲ ወሲደ ኣብ ላዕለዋይ ደረጃ ትምህርቱን ንስራሕ ዘበቅዕ ትምህርቲ ቀሲመ ብድሕሪኡ ኣብ ዩኤን ተቆፂረ
ኣብ ዝተፈላለያ ሃገራት ሰርሐ ኣብ ኤርትራውን ንሓደ ዓመት ሰርሐ ኣብ ኤርትራ ዘሎ ኩነታት ዕዳጋ ሽቕለት ወይ ዕድላት ስራሕ ምስ ናይ ስዊዘርላንድ ክነጻጸር እንከሎ ዝተፈልየ እዩ ብሓፈሽኡ ናይ ስዊዘርላንድ ኩነታት ዕዳጋ ዓዮ ብመንጽር ኤርትራውያን ተቐማጡ ስዊዘርላንድ ከመይ ይመስል? Grundsätzlich muss man mal sagen, der Arbeitsmarkt in der Schweiz ist so aufgebaut, dass die meisten Stellen eigentlich eine Ausbildung erfordern oder immer mehr Stellen, also Hilfstätigkeiten, die keine Ausbildung bedürfen, gibt es immer weniger. Das heißt, es braucht oft eine Ausbildung, vor allem dann, wenn man weiterkommen möchte und später noch aufsteigen innerhalb des Berufes oder etwas Neues dazulernen. Das baut immer auf. 90% der Schweizerinnen und Schweizer haben eine berufliche Grundausbildung. ብሓፈሽኡ ክርአ እንከሎ ዕዳጋ ሸቕለት ስዊዘርላንድ ወይ ዕድላት ስራሕ ስዊዘርላንድ ብኸምዚ ዝስዕብ እዩ ተሃኒጹ ዝበዝሕ ክፉት ዕድላት ስራሕ ክኢላዊ ዓቕሚ ሰብ ዝሓትት እዩ እቶም ዝበዝሑ ሞያ ዘየድልዮም ናይ ስራሕ ዕድላት ኣብ ስዊዘርላንድ ኣብዚ ሕጂ እዋን እናወሓዱ ይመፁ ኣለዉ እዚ ማለት ድማ ኣብ ኩሉ ትካላት ስራሕ ቀጻልነት ዘለዎ ስራሕ ንምርካብ ሓድሽ ነገር ክትምሃር ዕብየት ስራሕ ንምርካብ ናይ ሞያ ትምህርቲ ምምሃር ወይ ኣውስ ቢልዲን ምግባር ኣዝዩ ኣገዳሲ እዩ ብሓፈሽኡ 90% ካብ ህዝቢ ስዊዘርላንድ ደቂ ኣንስትዮ ይኹና ደቂ ተባዕትዮ መሰረታዊ ዝኾነ ናይ ሞያ ትምህርቲ ዝቐሰሙን ዝተምሃሩን እዮም ኣብ ስዊዘርላንድ ኣውስ ቢልዲንግ ወይ ከዓ ሌረ ክብሉ ንሰሚዕና እዚ እንታይ ማለት እዩ ሰብከ ብኸመይ ክረኽቦ ዝኽእል Ganz grob kann man unterscheiden zwischen Sekundarstufe 2, das ist eine berufliche Grundausbildung praktisch, eine Lehre. Da lernt man einen Beruf, wie zum Beispiel Schreiner, 4 Jahre lang, geht in ein Geschäft, arbeitet da, lernt das da und einen Tag in der Woche macht man das in der Gewerbeschule. Oder aber man macht den universitären Weg, das heißt die Tertiärstufe, zum Beispiel an einer Universität studiert man Arzt oder an einer Fachhochschule, Ingenieur und so weiter. Dies braucht aber eine Matur vorher. ብዙሓት ኤርትራውያን ኣብ ዓዶም ዝተማሃሩ ኣብ ዝተፈላለዩ ትካላትን ዝሰርሑ ዝነበሩ ኣብ ስዊዘርላንድ ይርከቡ ኣለዉ ንኣብነት ሓደ ሰብ ኣብ ኤርትራ ብሜካኒክ እንተተማሂሩ ኣብዚ ዓዲ ብሞይኡ ክሰርሕ ወይ ስራሕ ናይ ምርካብ ዕድሉ ከመይ ይመስል Theoretisch ja. Es wird unterschieden, ist es ein reglementierter oder nicht reglementierter Beruf. Ein reglementierter Beruf, um den auszuüben, braucht man unbedingt ein Schweizer Diplom. Aber ein nicht reglementierter Beruf, und Automechaniker als Beispiel ist ein nicht reglementierter Beruf, den kann man theoretisch auch mit einer Ausbildung im Herkunftsland ausüben, sofern der Arbeitgeber. بكل حساب التملسي ويو التفللي جنا التستمهراي نايمويا تمرت بسرعة زتمهرو حقاوي ديو ويس دي حقاوي انت دا بسرعة زتمهرو حقاو مويا قوينو توساخ ناي سويزرلاند ديبلوماون يدليو انت دا ازي سرع مويا وتمرت قوينو جنا نابنت اوتو ميكانيك اب سويزرلاند بخمقو وي بمويو كسرح يقيلو انت قونا جنا اتو مسرحة تكالات نتي اتوم سدتانياتات حزومو زمصو مسكر ورقات يخون ديبلوما سلازي فلطو كم اون نايت الدبلوما وي تمهرتي بناي سويزرلاند ملك عميزان سلازي فلطو ابتكالوم قصيروم كسرحوخا كبد زبليو ابعدهم زرخبوا دبلوما اب سويزرلاند حقاو تقبالنت خركب نزز سعب مسرح كحلف الله نتخال اي درجة كلتا إلنا زتقسنايو قدايات موياو تمهرتي زملكة أكال SBFI يبهال زمال الدما سب ناب اشتات سكرتاريات فور بيلدينج فور شون اندو انفوتاسيون بصحف كمالكتي خيل نزن متكبار ناي حدش ويدما اوريجينال دبلوما يدلي نتسال ساي درجة نبلو دما حدا سب انت داب عدو تماهيرو مو نتناي عدو دبلوما اب سويزرلاند حقاو تقبالنت كراكب دليو ناب سويس يونيفرسيتي بصحف كمالكتي خيل بزح ورقة قد تقرب يحط يوم زمالت
ሓደ ሰብ ናብ ስዊስ ዩኒቨርሲቲ ክመልክት ከሎ ኦሪጂናል ዲፕሎማ የድልዮ ከምኡውን ትራንስክሪፕት ማለት ኩሉ ዝወሰዶ ኮርሳትን ዓይነታት ትምህርትን ዘመዝገቦ ነጥብታትን ዝሕብር መረጋገፂ የቕርብ ነዚ ምስ ገበርካ ብድሕሪኡ ከምዚ ዝስዕብ ጽሑፍ ዘሎ ሓደ ደብዳቤ ይስደደልካ እወ እዚ ሰብ ኣብ ዓዱ ብኸምዚ ዓይነት ሞያ ተማሂሩ ወይ ኣብ ዩኒቨርሲቲ ብኸምዚ ዓይነት ዓውደ ትምህርቲ ወዲኡ ሕጋዊ ከም ዝኾነ ከዓ ንረጋግጽ ዝብል ጽሑፍ እዩ ኣብዚ እቲ ሓደ ጸገም እንታይ እዩ ወላ እኳ እቲ ዲፕሎማ ካብዚ ሰዓት እዚ ሕጋዊ እንተኾነ ኣብ ስዊዘርላንድ ናይ ሞያ ትምህርቲ ወዲኡ ዝብል ግና ኣይኮነን ሄር ካስፐር ሽናይደር ኣብ ስዊዘርላንድ ሰብ ብሽኑፐር ሌረ ክብሉ ንሰምዕ ብዙሓት መንእስያት እውን ሽኑፐር ሌረ ይገብሩ እዚ እንታይ ማለት እዩ ከምኡውን ፕራክቲኮም ሓደ ሰብ ኣብ ስዊዘርላንድ ፕራክቲኮም እንተደኣ ገይሩ በቶም ስራሕቲ ትካላት ከም ተመክሮ ስራሕ ይቁፀረሉ ዶ ቪታሚን በኸ እንታይ እዩ ሰብ ብኸመዩ ቫይታሚን በ ዝረክብ ንዝብል ሕቶታት ክምልስ እንከሎ ከምዚ ይብል ብሽኑፐር ሌረ ክጅምር ሓደ ተምሃራይ እንተ ደኣ ናይ ሞያ ትምህርቲ ክመሃር ደልዩ ወይ ሌረ ክገብር እንተደልዩ ኣቐዲሙ ምስቲ ስራሕ ከምኡውን ምስቶም ስራሕቲ ትካላት ክላል ኣለዎ እዚ ድማ ብመሰረት መምርሒ ትምህርቲ ሓደ ሰሙን ይወስድ እቲ ተምሃራይ ነቲ ስራሕ ከመይ ምዃኑ ይርእዮ ምናልባት ክፈትዎ ይኽእል ወይ እውን ዘይክፈትዎ ይኽእል እቲ ሓላፊ ትካል ድማ ብወገኑ ነቲ ተምሃራይ ይመዝኖ ነቲ ናይ ሞያ ትምህርቲ ክወስድ ብቁዕ ምዃኑን ዘይምዃኑን ከዓ ይርኢ ፕራክቲኩም ማለት ምርኣይ ጥራይ ዘይኮነስ ብመሰረት ሕጊ 6 ወርሒ ዝወስድ ብተግባርን ብስራሕን ምርኣይ ማለት እዩ እዚ ንዓና ኣዝዩ ኣገዳሲ እዩ ምክንያቱ ቀዳማይ ተመክሮ ኣብ ናይ ስራሕ ዓለም ስለ ዝኾነ ኣብ መወዳእታ መረጋገፂ ወይ ምስክር ወረቐት ስለ ዝወሃቦ ኣብ ቀጻሊ ምድላይ ስራሕ እዚ መረጋገፂ ተመክሮ ስራሕ ኣዝዩ ኣገዳሲ እዩ ንሕና እውን ነቶም ናባና ዝመፁ ሰባት ኩሉ ግዜ ቀጻሊ ስራሕ ክረኽብሉ ዝኽእሉ ፕራክቲኮም ንደልየሎም ኢና ሓደ ሰብ ኣብ ሓደ ትካል 6 ወርሒ ይመሃርን ይሰርሕን ኣብ መወዳእትኡ ድማ ናይ ስራሕ ዕድል ወይ ኣብኡ ንኽቕጽል ዕድል ይረክብ ቪታሚን በ ኔትወርክ ወይ መርበብ መድለይ ስራሕ ማለት እዩ ኣብ ሞያ ወይ ወረቐት ዘየድልዮ ዓይነት ስራሕ ኣዝዩ ኣገዳሲ እዩ ንኣብነት ሓደ ሰብ ምስ ካልእ ሰብ ይላለ እሞ ንሱ ድማ ንሓደ ሓላፊ ትካል ዝፈልጦ ክኸውን ይኽእል ንሱ ናብቲ ሓላፊ ኸይዱ ኣነ ሓደ ንፉዕ ሰራሕተኛ ጥዑይ ሰብ ረኺበልካ ኣለኹ እሞ ኣብዚ ትካል ከዓድል ሃቦ ኣስራሐዮ ኢሉ ይልምናልካ ብዙሓት ሰባት ኣብ ክፍሊ ፅሬትን ናይ ጋስትሮኖም ስራሓትን ብመገዲ ቪታሚን በ ስራሕ ይረኽቡ እዮም ቪታሚን በ ማለት መርበብ ናይ ስራሕ ምድላይ ማለት እዩ ሄር ካስፐር ሽናይደር ኣብ ምርካብ ስራሕ ምልከት ቋንቋ ናይቲ እትነብረሉ ከባቢ ወይ እውን ሃገር ቀንድን መሰረታውን ምዃኑ ይገልጽ ቋንቋ ኣዝዩ ኣገዳሲ እዩ ብሓደ ወገን ሰብ ስራሕ ክደሊ እንከሎ ኣብ ኢንተርነት ክፉት ናይ ስራሕ ቦታ ክርኢ እንተደልዩ ደብዳቤ ክጽሕፍ እንከሎ ብቴሌፎን ክዛረብ እንተደልዩ ወይ ናይ ስራሕ ቃል ምሕተት ምስ ዝህልዎ ምልከት ቋንቋ ኣዝዩ ኣገዳሲ እዩ በቲ ካልእ ወገን ድማ ሓደ ሰብ እንተ ደኣ ከምቲ ዝተባህለ ከምቲ ሓጋጋዚ ኮይኑ ክሰርሕ እንተ ደኣ ኮይኑ ኔትወርክ ቪታሚን በ እንተረኺቡ ንኣብነት ሓደ ሰብ ኣብ ክሽነ ምሕጻብ ቢያቲ ይሰርሕ እንተሎ ኣብ ከምዚ ዓይነት ኩነታት ምልከት ቋንቋ ብዙሕ ኣገዳሲ ዘይክኸውን ይኽእል ምክንያቱ እቲ መሳርሕቱ ብቐሊሉ ክርድኦ ስለ ዝኽእል እዩ ሓደ ሰብ ናይ ሞያ ትምህርቲ ክመሃር ምስ ዘድሊ ግና ቋንቋ ብጣዕሚ ኣገዳሲ እዩ ስራሕ ኣብ ምድላይ ቋንቋ ብጣዕሚ ኣገዳስን ሓጋዝን ከም ምዃኑ መጠን ኣብ ርክባት እውን ከምኡ ዓይነት ሓይሊ ክህልዎ ይኽእል ሰብ ስራሕ ብኸምዚ ዝስዕብ ክረክብ ይኽእል ኣብ ኢንተርነት www.job.ch ብምጽሓፍ ዝተፈላለዩ ዓይነት ስራሓት ክረክብ ንኽእል ብቐጥታ ብኢሜይል ምስ ለበንስላፍ ወይ ተመክሮ ስራሕን ምስክር ወረቐትን ኣተሓሒዝና ክነመልክት ንኽእል ካልእ ብቐጥታ ናብቲ ትካል ብምኻድ ኣነ ከምዚ ዓይነት ስራሕ ይደሊ ኣለኹ ይህልወኩም ዶ ይኸውን ኣነ ምሳኹም ክሰርሕ ይደሊ ኣለኹ ብምባል ክንሓትት ንኽእል ከምዚ ዓይነት ኣገባብ ኣብ ንኣሽቱ ትካላትን
ናይ ጋስትሮኖሚ ወይ ጉልበታዊ ስራሕ ይሰልጥ እዩ ኣብ ዓበይቲ ትካላት ግና ኣይሕሰብን እዩ ብተወሳኺ ስራሕ ዘድልዮም ትካላት እውን ኣለዉ ንኣብነት ቴምፖራሪ ቤት ጽሕፈት ማንፓወር ቤ ወይ ሴ ወረቐት ንዘለዎም ሰባት ኣብ ዝተፈላለዩ ፋብሪካታት ይእትው እዮም ለበንስላውፍ ማለት ናይ ሓደ ሰብ ናይ ትምህርትን ስራሕን ታሪኽ ወይ ቢዮግራፊ ኮይኑ እቶም ሓለፍቲ ትካላት ብቐሊሉን ብዝቐልጠፈን ክርድእዎ ዝኽእሉ ኣገደስቲ ነገራት ዝሓዘ ሓፂር ነጸብራቕ ናይ ሓደ ሰብ እዩ ስለዚ እንተ ደኣና ብሓደ ስራሕ ኣመልኪትና እቲ ሓላፊ ካብ 100 ክሳብ 300 ጽሑፍ ወረቐት ኣመልከቲ ይቕበል ካብዞም 300 ዝኾኑ ኣመልከቲ እቲ ሓላፊ ሓደ ሰብ ክመርጽ እንተ ደኣ ኮይኑ ንኹሉ ብላህመታዊ ትዕዝብቲ ክሓልፎ ኣለዎ ስለዚ እቲ ለበንስላውፍ ኩሉ ዕለታትን ትሕዝቶኡን ብቐሊሉ ዝንበብን ንጹርን እንተኾይኑ ነቲ ሓላፊ ክስሕቦ ይኽእል ተገዲሱ ድማ ክጽዋዓካ ይኽእል ለበንስላውፍ ክንብል ከለና ውልቃዊ ሓበሬታ ምሉእ ስም ዕለተ ልደት ኩነታት መርዓ ዜግነት ኣድራሻ ቴሌፎን ዝሓዘ ኮይኑ እቲ ቀንዲ ኣገዳሲ ከዓ ድሕረ ባይታ ትምህርትን ናይ ስራሕ ተመክሮን እዩ ብተወሳኺ ሪፈረንስ ማለት እቲ ሓላፊ ክውከሶ ዝኽእል ንዓኻ ዝፈልጠካ ናይ ጽቡቕ ጎድኒ ናትካ ጽቡቕ ጎድኒ ክምስክረልካ ዝኽእል ሰብ ናትካ ጽቡቕ ጎድኒ ክምስክረልካ ዝኽእል ሰብ እዩ ካልእ ምስቲ ዘለካ ዶኩመንት ናይ ስራሕ መመልከቲ ደብዳቤ ክትጽሕፍ ኣለካ እዚ ማለት ስለምንታይ ተመልክት ኣለኻ ነቲ ስራሕ ከተመልክት ቀንዲ ዘተባብዓካ ወይ ዝደፋፍኣካ ነገር እንታይ እዩ ነዚ ሕቶታት ዝምልስ ጽሑፍ ምሳድ ዳለኻ ዘለካ ዶኩመንትን ናይ ስራሕ ተመክሮን ዝገልጽ ወረቓቕትን ኣተሓሒዝካ ትሰዶ ከምቲ ዝበልናዮ ኣብ ስራሕ ቋንቋ ኣገዳሲ እዩ ባዕልኻ እውን ናይ ቋንቋ ክእለትካ ከተማዕብል ኣለካ ንኣብነት ጋዜጣ ምንባብ ባዕልኻ ኣብ ኮምፒውተር ፕሮግራም ቋንቋታት ዝምህረካ ዝኽእል ምኽፋት እዚ ሓደ ሰብ ንገዛእ ርእሱ ከማዕብለሉ ዝኽእል ኣገባብ እዩ ካልእ ድማ ሰብ ብወለንታ ኣብ ዝሰርሑ ስራሓት ምስታፍ ንኣብነት ከም ተሓጋጋዚ ስራሕ ወይ ትካል እዚ ኣብ ለበንስላውፍ ይጽሓፍ እሞ ከም ተመክሮ ስራሕ ኮይኑ ይጠቕመካ እቲ ኣስራሕ ትካል እውን ናይ ስራሕ ምስክር ወረቐት ክህበካ ይኽእል ኣብዚ ክንርስዖ ዘይብልና ነገር እንተሎ ስራሕ ምድላይ ንባዕሉ ስራሕ እዩ መዓልታዊ ብኢንተርነት ስራሕ ምድላይ ቴሌፎን ምድዋል ደብዳቤታት ምጽሓፍ እዚ ኩሉ ንባዕሉ ርእሱ ዝኸኣለ ስራሕ እዩ ስራሕ ምስ ተረኽበ ቀንድን ኣገዳስን ነገር ነቲ ውዕል ስራሕ ምኽባር እዩ ኩሉ እቲ ኣብቲ ውዕል ስራሕ ዝተጻሕፈ ሓደ ብሓደ ብወገን ሰራሕተኛን ብወገን ወሃቢ ስራሕን ክኽበር ኣለዎ ሓደ ወሃቢ ስራሕ እቲ ሰራሕተኛኡ እሙን ክኾነሉ ይደሊ ካልእ ኣገዳሲ ነገር ድማ ሓደ ሰራሕተኛ ምስቶም ካልኦት ሰባት ዘለዎ ዝምድናን ርክባትን ኣገዳሲ እዩ ሓደ ወሃቢ ስራሕ ዘድልዩ ሰራሕተኛ ከም ሮቦት ኮይኑ ነቲ ስራሕ ክዓምም ጥራይ ዘይኮነ ከም ሰብ ምስኡ 8-9 ሰዓታት ኣብ መዓልቲ ምስኡ ግዜ ዝሕልፍን ብሓንሳብ ዝሰርሕን ማለት እዩ ስለዚ ድማ ኣብ ስራሕ ሶሻል ኮምፒተንስ ምስቶም ካልኦት ሰራሕተኛታት ዘለካ ዝምድናን ርክባትን ሓያል ጎድኒ ምህላው ብጣዕሚ ኣገዳሲ እዩ ሓደ ሰራሕተኛ ኩሉ ግዜ ሕጉስ ክኸውን ኣለዎ ምስ ኩሉ ሰብ ሕውስ ንኻልኦት ሰባት ዘኽብር ናይ ምትሕግጋዝን ምትሕብባርን መንፈስ ዘለዎ ምስ ኩሉ ሰብ ጽቡቕ ርክባት ዘለዎ ክኸውን ኣለዎ ናብ ናይ መወዳእታ ሕቶ ክንሰግር ኣብ ሜድያታት ስዊዘርላንድ ማለት ኣብ መራኸቢ ብዙሓን 80% ኤርትራውያን ኣብ ስዊዘርላንድ ዝቕመጡ ዘይሰርሑን ተመጽወት ገንዘብ መንግስትን እዮም ይበሃል እዚ ብወገንካ ከመይ ትሪኦ እቲ ጸገማትከ እንታይ ትብል ንኤርትራውያን ንምሕጋዝ ዓቕሚ ሰብ ንምምዕባልን ብመንግስቲ ስዊዘርላንድ ዝተታሕዙ መደባትከ ኣለዉ ዶ Ich kenne die Studie nicht und ich kann nicht von Zahlen sprechen. Was mir aber auffällt, wenn man jetzt vergleicht die eritreische Diaspora mit einer aus Sri Lanka, den Tamilen, die haben schnell in der Küche ihren Platz gefunden als Beispiel und dann später sind sie dann noch in die Pflege und so gekommen. Aber die waren irgendwie so zack in der Küche. Das ist
Sri Lanka. Oder die Portugiesen im Gartenbau oder auf dem Bau. Das sind so Zuschreibungen, die kenne ich bei den Eritreern eigentlich nicht oder nicht groß. Also ich habe nicht das Gefühl, dass jetzt die Eritreer da in der Reinigung drin sind oder da drin sind, sondern sie sind verteilt und sehr oft in Hilfstätigkeiten. Das heißt, in der Küche, in der Reinigung, aber auch immer mehr in der Pflege. Und das, wenn ich gefragt werde nach einem Tipp, ich denke, das ist sicherlich ein Tipp, einen Berufsbereich zu finden, wo man sich qualifizieren kann, das ist in der Pflege gut möglich, und auch einen Berufsbereich zu finden, in dem man vielleicht sogar noch mit 30 eine Lehre machen kann. Wir haben jetzt immer mehr eritreische Teilnehmer, die machen eine Lehre, also eine Berufsausbildung, Grundausbildung, und das ist ein super Start und super Einstieg in den Arbeitsmarkt. Das hilft, weiterzukommen und aufzusteigen. Wenn man denkt, ein 30-jähriger Mann, eine 30-jährige Frau muss noch über 30 Jahre arbeiten. Also ist eine Ausbildung ganz wichtig. Und wenn man die Möglichkeit hat, dann ist das ein toller Weg. Es braucht aber Deutschkenntnisse auf mindestens Niveau B1 für eine Ausbildung. ኣነ ነቲ ዝተገብረ መጽናዕቲ ኣይፈልጦን እየ ስለዚ ብዛዕባ ኣሃዝ ክዛረብ የሸግረኒ እዩ ብሓፈሽኡ ግና ኤርትራውያን ምስ ስሪላንካውያን ከወዳድሮም ከለኹ ስሪላንካውያን ናብ ስዊዘርላንድ ምጽእ ምስ በሉ ብቕልጡፍ ኣብ ናይ ክሽነ ስራሓት ቦታ ረኺቦም ብድሕሪኡ ቀስ እናበሉ ናብ ፕፍሌገ ስራሓት ተሰጋጊሮም ፖርቱጋላውያን እውን ከምኡ ኣብ ናይ ጀርዲንን ህንፃን ስራሓት ቦታ ረኺቦም ናይ ኤርትራውያን ቦታ ግና ኣነ ኣብ ብዙሕ እኳ እንተዘይፈለጥክዎም ብሓፈሽኡ ብዙሓት ኤርትራውያን ኣብ ክፍሊ ጽሬት ጥራሕ ዘይኮነስ ኣብ ብዙሕ ናይ ምትሕግጋዝ ስራሓት ቤት ምግብን ተዋፊሮም ይርከብለዉ ብዝሰፍሐ ኣገባቡን ኣብ ናይ ፕፍሌገ ስራሓት ኣነ ምናልባት እንታይ ምኽሪ ወይ ሓበሬታ ክትህብ ትደሊ ተባሂለ እንተዝሕተት ኩሉ ሰብ ሌረ ወይ ኣውስቢልድን ክገብር ናይ ሞያ ትምህርቲ ክረክብ ክጽዕር ኣለዎ ምበልኩ ምክንያቱ እዚ ኣብ ስራሕ መታን ብቁዕ ክትከውን ሓጋዚ ስለ ዝኾነ ንኣብነት ብፍሌገ ኣብዚ ሕጂ ግዜ ጽቡቕ ናይ ትምህርቲ ዕድል ኣሎ ሓደ ሰብ ወላ ወዲ 30 ዓመት ይኹን ኣውስቢልድን ክገብር ወይ ናይ ሞያ ትምህርቲ ክደሊ ክጽዕር ኣለዎ ኣብዚ ሕጂ እዋን ብዙሓት ኤርትራውያን ኣብዚ ምሳና ኣለዉ ዝተፈላለዩ ዓይነት ሞያታት እውን ይወስዱ ኣለዉ እዚ ኣዝዩ ጽቡቕ መበገስን ሓደ መንገዲ ናብ ናይ ስራሕ ዓለምን እውን እዩ እንተ ደኣ ሕስብ ኣቢልካ ሓደ ሰብ ወዲ 30 ዓመት እንተኾይኑ ብድሕሪ ሕጂ 30 ዓመት ኣብ ስዊዘርላንድ ክሰርሕ ስለ ዝኾነ እዚ ናይ ሞያ ትምህርቲ ኣዝዩ ኣገዳሲ እዩ ስለዚ ኩሉ ዕድላት ትምህርቲ ክንጥቀመሉ ክንጽዕር ኣለና ኣብዚ ቋንቋ እውን ኣገዳሲ እዩ ሓደ ሰብ ኣውስቢልድን ክገብር እንተኾይኑ እንተወሓደ ብኣይንስ ክውዳእ ኣለዎ I'm
ዝኸበርኩም ሰማዕትና ንሎሙን ከም መቐፀልታ ናይቲ ዝተፈላለዩ ዕዱማት ታምፂና ኣብ ሬድዮ ብርሃን እነቕርቦም ንሎሙ ድማ ኣብ ስዊዘርላንድ ምስ ኣተወ ብገዛእ ፃዕሩ ነብሱ ንምዕባይ ኣብ ሓያል ስራሕ ንዝርከብ መንእሰይ ሒዝናልኩም መፂና ኣለና እቲ መንእሰይ ባዕሉ ምስ ነብሱ ከላለየና እዩ ኣብ ስዊዘርላንድ ምስ ኣተወ ዘጋጠሞ ፀገማትን ንምብድሁ ዝገበሮ ፃዕርን ብሓፈሻ ኣብዚ እዋን እዚ ኣብ ከመይ ደረጃ ከም ዝርከብ ክዕለና እዩ በመጀመርታ ዕድሜና ኣኽቢርካ ኣብዚ ብምርካብካ ብሽም ኩሎም ተኸታተልቲ ሬድዮ ብርሃን ከመስግነካ ፈቱ ሽምካ ብምጅማር መዓሲኻ ናብ ሃገረ ስዊዘርላንድ መፂኻ ብሓፈሻ ድሕረ ባይታ ናይዚ ኣብዚ ዓዲ ዘለኻ ኣለኹ ትገልፀልና يقنلي نزعدل نذهب كني أبصرا كم خا نبلو مسارات تفني سمي تخلق قبري وتي بحال أب هاجر سويس لتربعة وربعة تلتشين عصر تحدن آتيه أبت شعوان بزحت إيرتران نأتنيرنا درجة شعو زبزح وان أب سومن أب كلت سومن ورا أبتناي مهاب قلت في نيرو سومن أب كلت سومن سبعة لما سنيرو أنا تيجن عدلاي جوركون سكاب كلت ورحن سكاب كلت عمتن كلت ورحن زخون تسبعنيره مسكومو حسرت نايت مرتي كركبايك ألكون ويكات مويا بإترا تيزنو بركو هاني أبزع عدو تقومون لو أيك ألكون أبشش هالكوينة هاني بزح كسنح سلزي بلي أب سومن كلتا جزيت مرتنا تمهاركو أز باي سيرتيفيكات كحيس كيله ورقتي دحري كلتا عمتن كلتا ورح المسياتني أي سنحون أو خاني مس شافي ترادادي مالتي نتي حيزن زنبرنا شوشال نتزنبرنا إيرترا مويا مالتي أبي إيرترا نوي حسر يحلو بوها قصل سلازلني نجيرا الصحة قدم كن رأيك إلنا ناب شوشال يتياتني ترجع بشوشال كأني تشعت ورحي أو أزد أورلي كونسري حمالتي كابوسهم كان كله تمويا يار إيم بتكبر أب مونتيرن وندو مونتيرن مالت زي كان مسجان ويكا حدش متسي مكتتام كلا تيار إيم كم هارالو زبل تصحيف اللي أب سيجون سي مالتي نشافي حبيرة شافي كأني عدمي كي حصر مالتي علمي لعلي عسران حمشاني نتعلم بقمة كي توت رأينا تموياي كمهارو لو كم زلنا نفكير لي مالتي نتمهرتي لا تحرو راح شو مدخلتشان 14 أتيا مالتي انتي نيرو اب إيرترا موياخا تي تسر حلو زنبركا مويا مالتي مويا مجمر ياخي جمر كله اب إيرترا 9 شغمونتن حصيني لي جميره أبو نسومن كرشي ناتو هابكم مالتي عمت غون سريحة أبسومن كرشي مالتي تمويا جن بتعمل فوتو سلزم وركنا تاجنزبي لزيكم كوس بقى عينين دحمونكو كابزخانة كابتوم مسعوتي ويكا كابتوم زاني مسومكو على خيبول كنا تمويات رايك حزال لنيله عمت غون سريحة مالتي حاتين تماهرة كي إلى نفسي جنزب دومز قصرن تبلكم مسابين مالتي تمويا كابتاك تكال كغير توسينه كابتا تكال كيراب كال سارون صربت عنصيتن حصين انتبهال او اتي او خاني كم حصين بتازنبرت نمويا اتي نحرغن نايتناي فلنيا مخاني صبق انفت سلازرعيلت سباي نافتناي فلنيا مخاتيني اب يترا شعون شومونت عامت اب سارون صربت حصين عنصيتن شومونت عامت سريح مالتيو سغاب زوت مالتي اتاتكال كم ماناجر كم شاطن كم وكيل نايت سباين كوينا خاني أب سفر عليه صفحات نتتكلم كايديو كم ممهر كوينا هون أو كتقصكو زي حلف أو أبي أتراك كم ممهر كوينا نخلته سبات مهيرن يركب زم بمينستر عين صاحب إحنا تنزم مهارز نبرون شد شوارحي أنا بتناتي موياس زكافلو مالتي مسايو علو من قصة ناشها أمن ناي مسارح كداونتهم كمون جامع يهوم ناي تمرتهم كأني مسألة أتات يحجزهم تكلنا نتي مويا نخوصلوها خاني عدل كفيتات لهم نيرا حدا بزع عدلو مركب أرقى بحال حدا خا أب جرمنالو يماني أبرها يبحال نعومون كمو أكافي لنيرا مالتي حيث مويا يسي ناينوي حينيرو بوغ تصلال لنيرا ها وسينا مالتي عراي تغلى مجمرتا أب كت وتخلقها كابيرترا أب زعد مسأتها تثبيتك كم زخوني الكادو حسيبك مالت بت مويا خمتيخا قلتيفك سراح قطعتو تمرت تماهير كادما بت مويا خا انتي نيرو تثبيتك ناي بحقي اتزغات امكاخه ببين مسكونه نمسغارو كساب كنديخا نتخلى دو كبل كم زلو غيركا
ያ እቲ ሞያይ ምስ ወጻ ካብ ሃገረይ ክወጽ ከለኹን እቲ ሞያይ ብኡ ክቅጽል እዩ ሓሳበይ ነይሩ ካብ ወጽስ ዝኾነ ዓይነት ክፍትን እዩ ዝብልሲ ኢትዮ ይፈልጥኒ ኣብ እምሮይ ኣብ ሱዳን እውን ሰሪሐል እየ ማለት እዩ ኣብ ኦይል ፔትሮል ናይ ሱዳን ዝዓበየ ትካል ማለት እዩ ምስ ቻይናውያን ናይ ሊፍት ምግጥጣም እውን ኣብኡ ሰሪሐ ነይረ ነቲ ስደት ንምቕጻል ማለት እዩ ኣብ ሓጺን ክእሎ ስለ ዝነበርኩ ነቲ ሓጺን እውን ኣብኡ ን3 ወርሒ ሰሪሐ እንጌራ ከኣኒ ናይ ሳህራይ ገለመለ ኩሉ ከቲተ ማለት እዩ ነፍሰይ ክኢለ ንሊብያ መጽ ኣብ ሊብያ እውን ዕድላይ ገበርኩን ዓመትን 3 ወርሒ ተኣሲረ ነይረ ዓመትን 3 ወርሒ ተጸሚሙ ምስ ወጻኹን 8 ወርሒ ናይ ፈለኛሞ ሰሪሐ ማለት እዩ ኣብኡ ከዓ ትካል ከምዚ ኣብ ገዛ እንዳኸድኩ ማለት እዩ መጽኦም ይወስድኒ ኣብ ገዝኦም ዘሎ ማዕጾ ይኹን ኣርማድዮ ይኹን ዝተፈላለዩ ዓይነት ይጽግነሎም ከምኡ ከዓ የጋጣጥመሎም ሓድሽ በለ ከኣኒ ጣውላ ማዕጾ ዝኾነ ዓይነት ከምኡ ከዓ እንዳበልኩ ሰጊረ ማለት እዩ ኤውሮጳ ኣብ ኤውሮጳ እውን ክሓምቕ የብለይን እቲ ሞያይሲ ዋላ ምዕብል ዓዲ ይኹንስ ኣነ እውን ማዕቢለን ከምኦም ደይክእሎ ንሩ መገዲ የለን ኣንፈጥራይ ወይ ከዓ ትምህርቲ ጥራይ ኮርስ ጥራይ ከድልየኒ ዝብል ሓሳብ ገይረስ ክኸብደኒ ኢለስ ሓሲበ ይፈልጥኒ ነይረ ማለት እዩ ሕጂ 2 ዓመት ኢኻ ብዘይ ወረቐት ጸኒሕካ 2 ዓመት እሞ ከዓ ኣብ ሰሙን 2 ግዜ ጥራሕ እንዳተማሃርካ ስለዚ ግዜኻ ብግቡእ ንኽትጥቀመሉ ካብቲ ትምህርትኻ ወጻኢ ባዕልኻ ነብስኻ ንኸትዕቢ ክሳብ ክንደይ ምስ ነብስኻ ገጢምካ ሕጂ ኩሎም ምሳይ ዝኣተና ማለት እዩ ኣብቲ 2011 ኣብ ሰሙን 5 መዓልቲ 4 መዓልቲ እሞ ከዓ 4 ሰዓት ንመዓልቲ ማለት እዩ ይመሃር ነይሮም ኣነ ግን ታተዋሂባት ንዝነበረት ኣብ ሰሙን 2 ኮይነን እሞ ከዓ ንመዓልቲ ከዓ 2 ሰዓት እየን ንዕን እኹላት ኣይኮናን ምስ እሙን ማዕረግ ክኸይድ ስለ ዘይክእል በቲ ዝዓቕመ ኣብቲ ሽዑ እዋን ላፕቶፕ ገዚኤ ብኤን ከዓ ኢንተርኔት ክእቱ ኣለኒ ኦቨርሰትስ ወይ ከዓ ከምዚ ትራንስሌት ንክጥቀመሉ ኣብ ጎጉል ዝኾነ ምክንያቱስ ርኤ ክጸንሕ ትምህርቲ ካብ ዘይተፈቕደለይሲ ኮፍ ክብል ኣይከኣልኩም ግዜ እውን ከባኽኖ ስለ ዘይደለኹ ዝኾነ ዓይነት ክፈታትና ኣለኒ ዝብል ገይረ ኣብኡ ኮይነ ማለት እዩ ያቲ ፈተናስ ኣብ ኤን ከለኹስ ኣዝባይ ሒዘ ማለት እዩ በቲ ዶች እውን ኣይሓመቕኩን ግዜ ተጠቂመሉ በኺና ይብልኒ እቲ ሽዑኡ ኣጽኒሐ ስለ ዝነበርኩ ኢኻ ቀልጢፈ ወረቐት ምስ መጸት ንታ ኤፍ ፖለቲክ ወረቐት ምስ መጸትን እውን ንትምህርቲ ከዓድልሲ እስቴባት ኣሎ ማለት እዩ ናብ ትምህርቲ ክትኣቱ ትኾንካ እሞ ከዓ ልዕሊ ዕድመ ተኾንካስ እንታይ ስለ ዘለካ ኢና ኣብኡ ክትሰግር ኣብ ግምት ይኣቱ እዩ ሓደ ታ ወረቐት ጸኒሓትኒ ካልኣይ ከዓ ሰርቲፊኬት ካብ ኤርትራ ሒዘ መጽእ ስለ ዝነበርኩ ናይ ትካለይ ካልእ ከኣኒ ሲግኑስ ናይ ስራሕ ሶሻል ጠባይ ሰዓተይ ኩሉ ሙሉ ኣብ ግምት ኣትዩ ነዚ ዕድል ረኺበ ማለት እዩ ሶስ እቲ ከይጠቐስኮ ዘይሓልፍሲ ተን 2 ዓመትን 2 ወርሕን ስቕ ኢለ ኮፍ ኢለ ነይረተ ዝኸውን ወረቐታይ መጸንን ወይ ከዓ ነብሰያ ትሒተ ስቕ ኢለ ነይረተ ዝኾንስ ወረቐት መጸኒ ሓደ ኢለ ካብ ዝጅምር ጠቒምኒ ይብል ጽቡቕ ተኽሊ ሓደ ካብቲ ሎሚ ኣብ መደብ ሬድዮ ብርሃን ክዕድመካ ዘገደደኒ እቲ ኣብዚ ዝሓለፈ ወርሒ ኣብ ጋዜጣ ኣብ 2 ጋዜጣታት ትሪኤካ ነይረ ብኸመይ ካብቲ ጋዜጣ ወፂኻ ብበየናይ ኩርናዕ ተጠሚትዩ ወፂኻ ኣብቲ ጋዜጣ ያ ኣብቲ ኣብ ከምኡ ክወፅእ ዘብቃዕኒ ማለት እዩ ዝሓለፈ ዕለት 6 ወርሒ 7 2016 ን2 ዓመት ኮርስ ናይ ትምህርቲ ወይ ከዓ ኤቢኣይ ናይ ሽራይነር ፕራክቲከር ወሲደ ነይረ ኣብኡ ካብቶም ኣብ ክላስ ምሳይ ዝተምሃሩ ማለት እዩ ዝለዓለ ነጥቢ ምጽኤ 5.3 ኣምጽኤ ተሸላሚ ሆብል ማሽን ወይ ከዓ ብኣነ ሃገርናስ ከምዚ ሜዳልያ ማለት እዩ ከምኡ ወሲደ ስራሐይ ብጣዕሚ ተሓጒሳ ታችፌ ማለት እዩ ዘይተጸብየቶ ሞ ከዓ ካብ ኣውስላንደር ከኣኒ ዘይቋንቋ ከዓ እዩ እቲኦም ምሳይ ዝመሃሩ ዘለዉ ቋንቋኦም እዩ ኣብዚኦም ተወሊዶም ዓብዮም እውን ዋላ ኣውስላንደር ይኹንስ ኣነን ሓደ ኤርትራዊ መሓመድ ኣውልኬር መሓመድ ብርሃን ዝበሃል ስኻ 5.2 ምጽዮ ኣነ በሊጽ ማለት እዩ ስኻ ልዕሊ ኣብ ኤርትራ ኤርፋር ነይርዎ ኣብዚ ዓዲ ከዓ ከምኡ ቀዲምኒ ኣትዩ ወረቐቱ ስድራ ቤቱ ኩሉ ዝጠርነፈይ እሱውን ጽቡቕ ነይሩ ዝኾነ እታ ቸፈይ ተደኒቓ እቲ ዝነበርኩ ወገማይ እንደኩሉ ሓቢራትለይ ከምዚ ምጽኡ ገለይላ ሓቢራቶም ኣብ ጋዜጣ ክወፅእ ክኢለ ማለት እዩ እታ ካልእቲ ከኣኒ ትምህርቲ ከይወዳእ ከለኹ ንስራሕ ምስኦም ፌትራግ ገይረ ማለት እዩ ኣብቲ ካዲኤስ ክሬቲቭ ዲዛይን ሽራይነር ማለት እዩ ትምህርተይ ምስ ወዳእኹ ከዓ በቃ ምሳና ስራሕ ንኽትቅጽል ዝብል ሰናይ ምንየት እዩ ኣብኡ ስፊራቶ ነይራ እንኳ ሓጎሰካ ምሳና ቫይተር
ክትሰርሕ ከኣኒ ጽቡቕ ዕድል ንምንኤልካ ዝብል ሰፊሩ ነይሩ ማለት እዩ ጽቡቕ ሕጂ ትምህርቲ ከምቲ ዝበልካዮ ኣብቲ ኣዝባይ ሒዝካ መጺኻ ኣለኻ ናብቲ ናይ ሞያ ትምህርቲ እውን ብኸምኡ ኢኻ ኣቲኻ ክሳብ ክንደይ ከቢድ ነይሩ ወይ ክሳብ ክንደይ ጻዕሪ ሓቲትካ እቲ ሞያ ንኽትመሃር ብርግጽ ትፈልጦ ዝጸናሕካ እዩ ግን ኣብዚ ሲስተም እዚ ምስ ኣተወ ክሳብ ክንደይ እዩ በዳህ ነይሩ ንዓኻ እንታይ ጻዕሪ ተካይድ ነርካ ዋቲ ኣነ ሒዘ ዘለኹት ዝተሓተ ወረቐት እዩ ኣዝባይ ዝተሓተ እዩ ዋላ እውን ኣብ ስራሕ ከማን ክእትወካ ይክእልኒ ዋላ ይትረፍ ናብ ስራሕ ዋላ ሌረ ንኽትገብር ውንስ ቁርብስ ከቢድ እዩ ብኣይንስ ወይ ከዓ ሰንተ ሊካይ ስራሕ ክትኣቱ ዝብል ሰብ ጸቕጢ ዝገብረሉ ኣብ ከምኡት ግን ድሌትናትካ ወይ ከዓ ርዲእትናትካ ሓሳባትካ ክትገልጽ ግራማቲክ ገለመለ ዘይኮነስ እቲ ሓሳባትካስ ከመይ ጌርካ ሰብ ተረድኦ ወይ ከዓ ክትምልስ ማለት እዩ እሱ እምበር ያ እቲ ኣብ ትምህርቲ ተመሃሮስ ኣብ ስራሕ ከምኡ ክጸንሓካ ሳይኮነን ሓሳበይ ብጽቡቕ ይገልጽ ነይረ መምህር ዝበለናኻ ጽቡቕ ይርዳእኒ ነይሩ ኣብ ስራሐይ ከዓ ከምኡ እቲ መጀመርያ ቁሩብ ክብድ ብለን ነይሩ ምስ ኣስማት ምስቲ ምስ ዘይደቂ ዓደ ኢኻ ወፂአ ዝሰርሕ ነይረ ዘይባህርና እዩ ኣብ ናይ ኤርትራ ዝኾነ ከምዚ ቀልዲ እንዳተቃለድካ ገለይቲ ስራሕ ኣብዚ ግን ቁሩብ ፍሉይ ይብል እዩ ብዘይትፈልጦ ቋንቋ ኮይንካ ዋላ ከምኡ ዓይነት ክትብል ክትሕልፍ ትኽእል ትኸውን ብዝኾነ ግን ኣይከበደንን እቲ ሞያ ናተይ ሞያ ስለ ዝነበረ ብኡ ከዓ ክፅዕር ኣለኒ ኢለ ብዝኾነ ዘለኒ ቋንቋ እንዳተጠቀምኩ በድየ ማለት እዩ ሕጂ እንታይ ትገብር ኣለኻ ትምህርትኻ ወዲእኻ ኣለኻ ድሮ ከምቲ ኣብ ጋዜጣታት ዝረኣናዮ እንታይ ትገብር ኣለኻ ኣብዚ እዋን እዚ ኣብዚ እዋን እዚ ምስቶም ንኽልተ ዓመት ዝተምሃርኩሉ ማለት እዩ ፌርትራግ ምስኦም ገይረ ኣብ ስራሕ ዓለም ኣትየ ኣለኹ ማለት እዩ ድሮ ሓደ ወርሒ ሰሪሐ ኣለኹ ቫይተር ኣብኡ ይቕፅል ኣለኹ ማለት እዩ ተኽለ ሕጂ ሓደ ካብቲ ሰብ ከምዚ ኤፍ ፖለቲካ እንድሕር መጺካስ ካብ ኩሉ ነገር ትበኩር ኮይኑ እዩ ዝስምዖ መብዛሕትና ከምኡ እዩ ዝስምዓና ግን እስኻ ሕጂ ሓደ ኣብነት ናይዚ ኢኻ ብሓያል ጻዕሪ ኣቐዲምካ እውን ከም ዝገለጽካለይ ዳርጋ ካብቲ ሶሻል ክትወፅእ ትፍትን ነርካ ሕጂ ኤፍ ምስ መጸትካ ከኣኒ ሕጂ ናብ ምቕያር በቂዕካ ኣለኻ ስለዚ እዚ ኣብነት እዚ እቶም ካልኦት ብኸመይ ኣገባብ እዮም ኣብ ከምዚ ደረጃ ክበጽሑ ዘለዎም ትብል ሕጂ እንደገና ኣብቲ ክጠቐስኳ كحلب زي ده لهاني تي تمرت مستوهابنا خاني سلبش ثاني كوينة نتاورقتي إف زلاس كاب شوشال واتس قلت إفنا ببيلاس صدراي ويكا فاميلي زترون فولو مجدي حسب سلوز نبركو إتن باشتيبندن زوها بالله عن تمهارين تخونكا نعن بدايركت ناب ناتي أكاونت خاطوات أنا خاني نخلت عمت نفسك إلى كمرح وسينا مالتي كاب شوشال واتس نخلت عمت سلبش ثاني مسرحة ورقتي ኣብ ኢሚግሬሽን ናይ ስድራይ ምትርናፍን ናይ ወረቐተይ ናይ ምቕያርን ሓቲተ ማለት እዩ ኩሉ ክሰልጥ ክኢሉ ማለት እዩ በቲ ዝመደብክዎ ይኸደለይ ኣሎ ሕጂ ቁሩብ ነቲ ናይ መስርሕ ፌርትራክ ዝገበርናዮ መጀመርያ ፎርሽላ ጌላ ዝሓሰበቶ ነይሩ ናይ ችፈይ ማለት እዩ ንሽድሸ ወርሒ እዩ እሳ ሕጂ በፍሪሰት ጌራቶ ስለ ዘላ ስጋብ 2017 እሳ በፍሪሰት ቀይራታ ኩሉ ሰሊጡ ስድራይን ኣነ ከዓ ወረቐት በን ክንሕዝ ክበቅዐ ማለት እዩ ብጣዕሚ ጽቡቕ ስለዚ መብዛሕትኡ ግዜ ሰብ እቲ ትፅቢትን ክውንነትን ምስተጋጮ እዩ ኣብ ዘይተደለየ ነውፂ ወይ ከዓ ኮንፊዥን ዝኣቱ ስለዚ ብፍላይ ዞም ሕጂ ንመፅእ ዘለና ብፍላይ ከዓ ዞም ንኣሽቱ ነዚ ንስኻ ዝበፅሕካዮ ዕድል ንኽበፅሑ እንታይ እዮም ኣብ ነብሶም ከኣምኑ ዘለዎ መጀመርታ ትብል መጀመርያ እቲ ክብሎ ዝደሊ ትናትካ ተውህቦ ኣሎ ትኽኢልካ ዋላ ተማሂርካስ ክእለት ከተጥራእይ ትኽእልና ሃዋ ቁርብ እንታይ ክህልሎ ናትካ ተውህቦኻ ፈሊጥካ ኣብ ትምህርቲ ምስተኣቱ ክትዕወት ዘይትዕወተሉ ምክንያት የሎ ኣይብልኒ ምክንያቱ ኣሎ ውሽጥኻ ዝነበረስ የተስኡኻ ማለት እዩ ዘይብልካ ከተስኡኻ ግን ኣይክእሉን እዮም ዋላ እውን ኣይ ንጎ ተሲኻ እውን ክትሰርሕ ወይ ከዓ ንጎ ተሲኻ ትምህርቲ ክትከይድ እውን ይስልችወካ እዩ ኣነ ክብሎ ዝደሊ እቲ ናቶም ተውህቦ ንዕኡ ትሪኦ ዳርጋ ዝበዝሖ ከዓ ትሕቲ ዕድመ ብዙሓት ስለ ዘለዎ እዚ ዘይፈቀዶም ኣይኮኑን ትምህርቲ ክመሃሩ እዮም ይፈቀዶሚ ሶት ትናቶም ቁሩብ ክብሎ ዝደሊ ትናቶም ተውህቦ ሪኦም ኣብ ከምኡ ትምህርቲ ኮርስ ክወስዱ ወይ ከዓ ሌረ ክገብሩ እየ ዝምነ ኣብዘይ ሞያ ከዓ እቲኻ ሌረ 2 ዓመት ጌርካ እውን በሽታ ከተምፅእ هو حجي
ليرة كسب كنديو أب هوت كاتشبو أنا قريل كاتحسب مالت مويا ممهار كل جزء أب رأسخاز قمت حدا زعبي هابتيو إلنا نزارب إذا بجبري نسخة أبوس لزلخة تليرة ممهار كابتي قال هوت زفلينا قرنتاي يا سزفليو نفس راقي إلكا كاب حجزني من سوت إخا بعلها تخيل الله حمالتي خلاك أتات ليرة مجبر كأني فلتت قوامي كونن تدررابي فلتت حيسكات سيرتيفيكت حيسكا نبصراحة أدخل لها خاني قدمنا تلقى كابتي 4 عامات ويكا 10 عامات العليها أبصراحة عالم زنبرة إسها سيرتيفيكت حيسكا مسخا تسرع خلهان ببيني أبدو مزيخون ولا بتقبلنا تي إرفارنا بوتو لجن كم سيرتيفيكت أيكونن ليرة زمسوية لن لعل سبي زحدركا صبق حجي نابت الليرة نغتبتح خم تقدم كاز جلس كايو تي قانقا مخال وسانيو معناتو قانقا خيك الكنا بليرة تأتو سلازي تخل سلازي تمسرتاوي نبسخا اب معباي كتغبرو زلك نجر انتايو بزي نسخا زحلف كاي مسرح ورقه هي متصنن وي كا زوم عدا يتقبلوني كان نفسخا ختتعتا يبلكان وي كا باوز غيركا صيقا تقس يبلكان عيسكا تصنح لك قانقا فليكا تصنح لك ورقه مصيكا شعو اوكي تمرت فقدك خيلي شعو خاب حدا تبلغن غزيخا تقومولت كلالك زغونه فلتت قانقا قداماي اب زغونه يكون مالتي اب سرح عالم يكون ولا تنبرو محبراوي هيوت كل غزي مس كمان ايرتراين هيكون ننبر ولا بغزا خراي مصا ويا ببيت صحفت اوتو ولا بلا كافتريا اتيخا مسوم قانقا ما نتزاربكا كوفيكا ستي ويكا اب سرح عالم مستأتو خاني اتو قانقا اغدا سل زغونه ويكا اب تمرتي قانقا كعد اللهم يبل هراي متقل حجي اب موداتا نحنا بوغنا بشم كلهم تخاتلتي راديو برهان تي زلكا صعري تي بصيخاي زلكا درجه اب مصاي هيوت كا زعبي كونلكا مس سدرا بيت كا تطرانيفكا كنري تسفا نغبر نمنيلكا نسخا اب موداتا بخمزي حليفكا اب كمزي عوت بصيخا سلازلخا ناي كالوت منسياتون ابنت لزخونكا اب زعدميخا زخا بغزا صعرخان حيلخان اب كمز درجه بصيخا لخمو نزوم حجز مصو زلو احواتكا منسيات انتاي ملقتها محلال فلوم تدلي اب مزازم يعدل كوكا كملو كم محلال فو زدلي يا تمجمرا زعدي يا تقبالي غاشا ايو كمتي بدغي وي كا بسب سوم ايكونن اوشتم تاتيخا كن اب كل ነገር انا كابت سب زولوم كاون لعلي رخيبيو اتزوصلنا وصايتات لعلي اب تمرتسي نحد ليره نخغبرس كبابي 42 فرانكي يزوص 42 شح قليل ايكونن وي كا عند ايبي 42 اف ست وينها لعلي يمالتي عصفي اذا ገንዘብ ዝስን ማንም ሰብ አይተውጻሉን ይኻ ክንድዙ ጽየሙ ኻኒ ስኻብ ክትዕወተሉ ክትቀላለካ نزعدل نختبك عند خنكا هاني اتسوم زمالو اتسوم زدلي وقت كون لك ستيخانا يزربشكا ويكا اب زخونه وعوعنا يزبلكا كن كم زعدل خفتلكا كاز حساب يكون يعني زوصو صايتات اب قمت كا تخلص تقبل غاشاي اين ربشوم اين هاوكم كبل يدلي كبرات تخاتلت راديو برهان نلوم استدالو مدب إذ استخاتلكم مخينو مسخم تصنحنا قرما يصفح عنكي عبد محمد عندو سابا قبر مسكال متكل استيفانوس أبصارات ولدن بمخانينا سلام كناي وانا اقل اباي شو كتلبي عدي قبي شوكي جبلاي سناتو حزاي جيبو ودمني وتركي الكينا قلا امعل صدم وما كي اسكي قتلوني من راشي يتسكي تقول لك لي شروبه موعي يا ودي وبكي موعي يا ودي وبكي
عبطا يلتقى سيدي محبر ويلتهاقي كفتا سمية إدريس وتأمير كناية جيح عوضا حشاشنا يوبادي كجيها الهادي بدا من أقعب الأبخت ومن إيقاي الشاتتا ومن إيقاي الشاتتا لالي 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 ولالي لالي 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 ولالي لالي ناسلال ومالي غيرا مروتهم علموا اتكتنوا بعديتوا اتكتنوا لبدي إلا الدمي ولا طرزت عراي سيقرم هاديتو قد كموتا لبلوكا وقل توراسا لسيتو وقل توراسا لسيتو سلامك السلام منكم عداه للأكيم أنتم من ديتم لكم خاين فكوري فدي أنا أجلي تساهم بالمانقات أكي وداقلي تنصني لاتي تتلي دمدي لاتي تتلي دمدي مرو مدرانا روتو كالي مدرا الأزهرا سالس مدرا لقاتي ديبو ترا الأسرا كمر عدا يكبر وباسبوه دبرا نبيه تانس أتو وما سيريا يتحللا وما سيريا يتحللا كتانغ بيس قالي تركتني من سكاب كاريكي حالت حتى مقلوب حانيو مدول مسيح لتوارد والأفول أفوكي وكام سنوالف سجاري وكام سنوالف سجاري كبر يا وول علي علي ولا علي قصتا وول علي علي ولا علي قصتا يا وول علي علي ولا علي قصتا شو يا وول علي علي ولا علي قصتا